ሰላም፣ ከመይ ጸኒሕኩም? መደባት ድምፂ ሓፋሽ ኣብ ምክትታል ዘለኹም ክቡራትን ክቡራንን፣ ማእከል ትካላዊ ብቕዓት ኤርትራ ዓመታዊ ገምጋም ስራሕ 2022 ብ25 ለካቲት ከም ዘካየደ ኣብ እዋኑ ተመሓላሊፉ ነይሩ። ንሎሚ ሓፂር ትሕዝቶቲ ብርክት ዝበሉ ሰበ ስልጣን መንግስቲ፣ ወከልቲ ኩለን ሚኒስትሪታትን ዝተፈላለያ ትካላትን ዝተሳተፍዎ ገምጋም ስራሕ ኢና ናባኹም ከነቕርብ። ናብቲ ብመራሕ መደብ ዶክተር ታደሰ በየነ ዝፈለመ ትሕዝቶ ነስግረኩም። ማእከል ትካላዊ ብቕዓት ኤርትራ መጀመርያ ሓፂር ድሕረ ባይቱ ክንዛረብ እንተ ደኣ ኮይንና፣ እዚ ማእከል እዚ ብነሓሰ 1 2006 ተመስሪቱ፣ ተሓታትነቱ ከዓ ንቤት ጽሕፈት ፕረዚደንት እዩ። ሓፈሻዊ ዕላምኡ ዝተዋህቦ በቲ ሕጋዊ ሰብነት ዝተዋህቦ ወረቐት ድማ እንታይ እዩ ዝብል፣ ምድራኽን ምዕዛዝን ምምሕዳራዊ ምምሕዳርን መሪሕነትን ኣኽእሎን ብቕዓትን ትካላት ምህናጽ እዩ። ነዚ ማእከል እዚ ናይ መጀመርያ ንድፊ ሓሳብ ዘቕረበ መስራቲ ናይዚ ትካል በየነ ሃይለ እዩ። ነፍስሄር በየነ ሃይለ ብጣዕሚ ብዛዕባ እዚ ናይ ስልጠና ትካል እዚ ዝነበሮ ራእይ፣ ዝነበሮ ኣተሓሳስባ፣ ፊሎዞፊ ልዕል ዝበለ እዩ ነይሩ። ንኩሉ ነቲ ኣተሓሳስባ፣ ኣካይዳ፣ ኣመሰራርታ ናይዚ ትካል እውን ብቐንዱ ዝጸለወ ዓብዪ መራሒ ነይሩ። ከምኡ ስለ ዝኾነ ኸዓ ንኩሉ እቲ ኣሰራርሓና፣ ኣገባባትና ብምሉኡ ብኸመይ እዩ ክኸይድ ዘለዎ ዝብል ብዙሕ ጻዕርታት ዝገበረ፣ ኣብ ነፍሲ ወከፍ ደቂቕ ነቶም ኣባላት ኣብ ዝረኽበሎም ዝነበረ እዋን እውን ከሰልጥን እዩ ዝፍትን። ኩሉ ግዜ ደቃይቕ ኣብ ዝረኽበሉ ዕድል እንድሕር ተረኺባ ናይ ምስልጣን ዕድል እዩ ዝጥቀመላ። ሓደ ካብቲ ኣገዳሲ ናይ በየነ ምህዞ ኢልና እንጽውዖ እዚ ናይ ዋላ ኢልና እንዛረበሉ ኣተሓሳስባ ንመሪሕነት ብዋላ መሲሉ ዘተኣታተዎ ሓደ ዓቢ ክስታይ እዩ። ምስኡ ተኣሳሲሩ ዝኸይድ እውን ድምር ኣተሓሳስባ ናይ ኣባላት፣ ድምር ኣተሓሳስባ ናይ ትካል እዩ ኢሉ እውን ሓንቲ ካልእ እምነት ዝነበሮ እዩ ነይሩ። ስለዚ ትካላት ናብ ዝለዓለ ደረጃ ብቕዓት ንኽሰግራ ጻዕሪ ከም ዘድልዮ፣ ምኹስኳስ ከም ዘድልዮ፣ በብእዋኑ ምህናጽ ከም ዘድልዮ ኣዝዩ ዝሰርሓሉ ሰብ እዩ እሞ ንዕኡ ድሕሪ ባይታ ናይ ኢርኮ እንተኢልካስ በየነ ሃይለ ከይዘከርካ ስለ ዘይሕለፍ ነዚኣ ክብል ደልየ ማለት እዩ። ሓፈሻዊ ዕላማ ናይዚ ትካል ህሉው ደረጃ ምዕባለ ናይ ትካላትና ኣሎ። እቲ ደረጃ ምዕባለ በዚ ስካላ ስካላ እንድሕር መሲልናዮ ክብጻሕ ዝድለ ኸዓ ደረጃ ምዕባለ እንድሕር ኣብቲ ላዕሊ ኣሎ ኮይኑ ነዚኣተን ንኽንገብር ኢና እቲ ኩሉ ስራሓትና ንሰርሖ። ነዚ ኸዓ ምውሳኽ ወይ ምዕዛዝ ኣፍራይነት፣ ምዕዛዝ ጥቅውና፣ ምዕዛዝ ኣድማዕነት፣ ምዕዛዝ ተሓታትነት ዝድርኽ ብምሉእ ነዚታት ዘተኮረ እዩ ስራሓት ንሰርሕ ማለት እዩ። ራእይና ኣብ ጎደና ብቕዓት ዝምርሻ መሃዝቲ ትካላት ምርኣይ እዩ። ተልእኾና ኸዓ ምስራጽ ጽፈትን ብቕዓትን ኣብ ትካላትን ኣባላተንን። ካብቶም ክብርታትና ቀንዲ ክብርታት እሞ ንኤርኮ መሰረት ኮይኖም ዘገልግሉ ዘለዉ ክብርታት ከዓ ተኣማንነት፣ ኣብነታውነት፣ ጋንታዊ ስራሕ፣ ተኣማንነት ከዓ እዚአን ሓንቲ ካብተን ኣርባዕተ ዓበይቲ ክብርታት ማእከል ትካላዊ ብቕዓት ኤርትራ እየን። ማእከል ትካላዊ ብቕዓት ኤርትራ ዝምርሓሉ ሓደ ኣዕኑድ ናይ ትካላዊ ብቕዓት ኣሎ። እዚ ኸዓ ሸውዓተ ኣዕኑድ ኣለዎ። እዘን ሸውዓተ ኣዕኑድ እዚኣተን ከዓ ሓደ እታ መሪሕነት እያ። መሪሕነት ብምሉእ ናይቲ ትካል ዘነቓቕሕ፣ ነቲ ኣባላቱ ዘበርትዕ፣ ነቲ ኣባላቱ ሞራል ዝህብ፣ ኣባላቱ ከዓ ናብ መሪሕነት ደረጃ ንኸብጽሕ ዝጽዕር ኣገባባት ክህሉ ከም ዘለዎ ሓደ ካብቲ ናይ መሪሕነት ኣምራት እዩ። እቲ ካልኣይ ስትራቴጂካዊ ውጥን እዩ። ኩለን ትካላት ብስትራቴጂካዊ ውጥን ምስ ዝምርሓ መጻኢ መደባተን ደዓምኦ ካብ ሩቲን ወፂአን ኣብ ሽቶን ዕላማታትን ንኽሰርሓ የኽእለን። በዚ መሳልል ደይበን ከዓኒ ኣብቲ ዝለዓለ ደረጃ ምዕባለ ንኽበጽሓ የኽእለን። ትካላት ኩለን ኣተኩሮ ኣብ ዓሚል ክኸውን ኣለዎ። ዓሚል ምስ ዝዓግብ፣ ዓሚል ምስ ዝህሉ ጥራይ እዩ እቲ ትካል ቀጻልነት ዝህልዎ። ስለዚ ኩሎም እዞም ኣብዚ ዘለዉ ገለ ኣብነታት ናይ ዓማዊልና ኣብዚ ኣስፊርና ኣለና። ትካላት ኣብ ውሽጠን እውን ከተኩራ ኣለወን። ኣባላተን እንድሕር ዳ ስሒለን ጥራየን ጽቡቕ ገይሩ ክሰርሕ ዝኽእል። እንድሕር ደይ ስሒልካዮ፣ እንድሕር ደይ በሊሑ ጎዲም እዩ ዝኸውን። ጎዲም እንተኾይኑ ከዓ ነቲ ስራሕኻ ስለ ዘይሕግዘካ ኣባላትካ በብእዋኑ ክተሰልጥን፣ ክተብልሕ፣ ተንቅሕ ስለ ዘለዎ ማእከል ትካላዊ ብቕዓት ኤርትራ እውን ሓንቲ ካብቲ ዕድላት ናይዚ ተጠቃሚ ኮይንና እዞም ካብ ደገ ዘምጻናዮም ናይ ስልጠና ክኢላታት ንዓና ከሰልጥኑና ክኢሎም እዮም ማለት እዩ። ትካላት መስርሕ እየን ዘመሓድራ፣ እታ ሓሙሸይቲ ዓንዲ ማለት እዩ። መስርሕ ከዓ ካብ ምጅማር ጀሚሩ ነየናይ ይቕጽል፣ ድሕሪኡ ኣየናይ ይስዕብ፣ መወዳእቱ ከዓ በየናይ ይውዳእ እቲ ኣገልግሎት ዝብል መስርሓት እየን ዝገብራ። ነዚ መስርሓት እዚ ከዓኒ ብጽፈት ክስራሕ ክኽእል ኣለዎ ማለት እዩ። ሕጂ መስርሕ ክንብል ከለና ነቲ ቫልዩ ኣዲንግ ዝኾነ፣ ነቲ ክብሪ ዝውስኽ ጥራይ፣ ዘየድሊ ምጉታትን ገለን እንዳጉደልካ ናብ ዝጸፈፈ ነገራት ምምጽኡ ከድሊ ማለት እዩ። ስራሕ እንድሕር ደኣ ነመሓድሮ ኣለና ኢልና ሓሲብና ክልካዕ ክኽእል ኣለዎ፣ ክምዘን ክኽእል ኣለዎ። እንድሕር ተመዚኑ ጥራይ እዩ ኣበየናይ ደረጃ ኣለኻ ክትፈልጥ ዝኽእል፣ ናበየናይ ደረጃ ክትበጽሕ ዘኽእለካ እውን ክትሕልን ትኽእል። ስለዚ ምስ ናይ ምዕባለ ሳስቴናብል ዴቨሎፕመንት ጎልስ እውን ክነተኣሳስሮ ንኽእል ኢና፣ ወይ እውን ብኩሉ እውን ናብ ገጹ እውን እንተቐንዐ እውን ናይ ክሳይ ኣይገብርን እዩ። ስለዚ ነዚ እውን ሓደ ካብቲ መለክዒታት ዘለዎ ንኩሉ ነገራትና ኣበይ ኣለና፣ ናበይ ገጽና ኢና ንኸይድ ዘለና ከነጽረልና ይኽእል እዩ። ትካላት ኣክንዲ ኣብ መስርሕ ኣብ ውጽኢት ከተኩራ ኣለዎን፣ ሪዛልት ቤዝድ ክኾና ኣለዎን ሓደ ካብቲ ኣተኩሮ ንህበሉ እዩ። እዚ ከዓ ዕግበት ተገልገልቲ፣ ፋይናንሳዊ ዕቤት ወይ እቶት፣ ብቕዓት ሰብኣዊ ጸጋ፣ ዝምድና ምስ ኣቕረብትን መሻርኽትን፣ ጽልዋ ትግባረ መደባት፣ ምሕደራ ኦፐሬሽን፣ ማሕበራዊ ሓላፍነት፣ ትካላት ምስ ካልኦት ትካላት ብምውዳብ ኣበየናይ ደረጃ ብምትኳር ክልካዕ ይግባእ። እዚኣተን ሕጂ ሓፈሻዊ መእተዊ ክኾነና ነዚ መደብ ዝገበርክዎ እየ ነይረ። ኣኔለይ። ካብዚ ብምቕጻል ወግዓዊ መኽፈቲ ክገብረልና ንግዜያዊ ዳይረክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ናብ መድረኽ ይዕድም። ዝኸበርካ ሚኒስትር ሕርሻ ኣቶ ኣረፋይነ በርሀ፣ ዝኸበርካ ሚኒስተር ሚኒስትሪ መሬትን ማይን ኣከባብን ኣቶ ተስፋይ ገብረስላሴ፣ ዝኸበርካ ኮሚሽነር ፖሊስ ኤርትራ ኮሎኔል መሓሪ ጸጋይ፣ ዝኸበርኩም ዕዱማት፣ መጀመርያ እንቋዕ ብደሓን መጻእኩም። ናይ ሎሚ መአከቢና ብሓባር ኮይንና ነቲ ማእከል ትካላዊ ብቕዓት ኤርትራ ክህቦ ዝጸንሐ ኣገልግሎታት ንዕኡ ሓሳብ ንሓሳብ ንምልውዋጥ እዩ። እቲ ራእይ ናይ ማእከል ትካላዊ ብቕዓት ኤርትራ ሰሚዕናዮ ኢና። ብኡ መሰረት ድማ ኣብዚ ዝሓለፈ ካብ 2006 ኣትሒዙ ዳርጋ ንኹለን ሚኒስትሪታት፣ ንኹለን ፓራስታታል ኢንስቲትዩሽንስ ኣገልግሎት ክህብ ጸኒሑ እዩ ማለት እዩ። እቲ ኣገልግሎት ንህቦ ድማ ብመልክዕ ስልጠና ይወሃብ፣ ብመልክዕ ምኽርን ኣገልግሎትን መጽናዕትን ከኣ ይወሃብ ማለት እዩ። እዚ ሕጂ ነቲ ቅርጺ ናይ ማእከል ትካላዊ ብቕዓት ኤርትራ እውን የንጸባርቕ። ሰለስተ ናይ ስራሕ ኣሃዱታት እየን ዘለዋና። ናይ ስልጠና ዝምልከት፣ ናይ ምኽርን መጽናዕትን፣ ናይ ምምሕዳርን ፋይናንስን ከኣ። ስለዚ እቲ ንህቦ ኣገልግሎት እንዳተመሓየሸ ክኸይድ ከም ዘለዎ ስለ ንኣምን፣ እዚኣ ባይታ ፈጢርና ኣለና። ኣብ 2016 ሓፈሻዊ ዝኾነ ኤቫሉዌሽን ወይ ከዓ ገምጋም ኣካይድና ነርና። ብዙሕ ሓሳባት ድማ ካብ መሻርኽቲ ወሲድና፣ ብኡ መሰረት ድማ ምምዕርራያት ጌርና ማለት እዩ። ሕጂ ሓደ ካብቲ ዝገበርናዮ ምምዕርራያት እንታይ እዩ? ኣገልግሎት ዝተዋሃበ ሲ እግሪ እግርና ስዒብኩም ምግምጋም፣ ምክትታል ከም ዘድሊ ዝብል እዩ ነይሩ። ብኡ መሰረት ድማ ሓንቲ ኣሃዱ ናይ ምክትታልን ምግምጋምን ኣቑምና ጀሚርናዮ ኣለና ማለት እዩ። እቲ ስራሕ እዚ ሓደ እዩ። ካልኣይ ካብተን ተዋሂበን ነበረ ዓበይቲ ለውባታት ድማ ኣክንዲ እቲ ናይ PIP ንብሎ፣ ፕሮዳክቲቪቲ ኢምፕሩቭመንት ፕሮግራም ንብሎ ጥራይ ሴክተር ስፔሲፊክ ዝኾነ ስራሓት፣ ኤርያ ስፔሲፊክ ዝኾነ ፕሮግራምስ እውን ተተኣታትዎ ጽቡቕ እዩ ዝብል ካብ መሻርክቲ ዝረኸብናዮ ሓበሬታ እዩ ነይሩ። ብኡ መሰረት ድማ ብዝሕ ዝበለ ኣብ ፕሮጀክት ማኔጅመንት ዘተኮረ፣ ኣብ ናይ ቢዝነስ ኤንተርፕረነርሺፕ ዘተኮረ፣ ኣብ ናይ ትሬኒንግ ኦፍ ትሬነርስ ዘተኮረ ብዙሕ ኤርያ ስፔሲፊክ ዝኾነ ትሬኒንግ ፕሮግራምስ እውን ከነተኣታቱ ክኢልና ኣለና ማለት እዩ። ስለዚ ናይ ሎም መዓልቲ ገምጋምና ሜይንሊ ኣብታ ናይ 2022 ዝገበርናዮ ጸብጻብ ምስ ኣቕረብና፣ ሓፈሻዊ ሪፍሌክሽን ግን ካባኻትኩም ኢና ክንጽበ ማለት እዩ። እቲ ቀንዲ ካባኻትኩም እቲ ንረኽቦ ሓበሬታ ስለ ዝኾነ ብዙሕ ኢና ንጽበ። ስለዚ ጽቡቕ ምጅማር ይግበረልና። የቐንየለይ። Thank you ዶክተር። ካብዚ ብምቕጻል ጸብጻብ ስልጠና ማትብኤ ኣቶ ሽመንዲ ገብረ ኪዳን ክቐርበልና እዩ። ሽመንዲ መድረኽ። ከመይ ሓዲርና? እዚኣ ሕጽር ዝበለት ጸብጻብ ናይ ኣሃዱ ስልጠና ማእከል ትካላዊ ብቕዓት ኤርትራ እዩ። ኣብዚ 2022 እንታይ እንታይ ከም ዝዓመመ ዘንጸባርቕ ማለት እዩ። ኣብዚ ዓመት ካብዚ ቅድሚ ዕማምና እቲ ዕላማ እንታይ ንብል፣ እቲ ቀንዲ ዕላማ ስልጠና ማትደ ቀዳማይ እቲ ምምሕያሽ ብቕዓት ምሕደራ ኣካላት መንግስቲ እዩ። ትካላት መንግስቲ ኣብ ምሕደራ ዘለወን ሃጓፋት ኣላሊኻ፣ ንዑ ዝበቅዕ ወይ ንዑ ዝፍውስ ናይ ስልጠና መደብ ሰሪዕኻ ዓቕመን ከም ዝጉልብት ምግባር ማለት እዩ። እቲ ካልኣይ ምድንፋዕ ኣፍራይነት ትካላት መንግስቲ። ንሕና ንህቦ ስልጠና ብቐንዱ እቲ ቀንዲ ዕላማ ናቱ እንታይ እዩ? ብኽነት ከይህሉ ኣፍራይነት ትካላት መንግስቲ ክዓቢ ወይ ከዓ ክጉልብት ንምግባር እዩ። እቲ ሳልሳይ ድማ ምስራዝ ጥቅውና ኣብ ትካላት መንግስቲ። ትካላት መንግስቲ ጥቁዋት ክኾና ዘለወን ጸጋታት፣ ጸጋ ሰብ፣ ጸጋ ገንዘብ፣ ጸጋ ንዋትን ካልእ ፍልጠትን ካልእ ተወሳኺ ጸጋታትን ኣብዚ ዘለወን ናይ ጥቅውና ብቕዓት እንታይ ይመስል ኣብዚ ንምዕዛዝ እዩ። እቲ ራብዓይ ድማ ምርግጋጽ ኣድማዕነት እዩ። እቲ ኣድማዕነት ድማ ብኡ መጠን ወይ ከዓ ክዓቢ ኣለዎ ዝብል እዩ። በዚ መንጽር ካልእ እውን ተሓታትነት ኣብ ህዝባዊ ኣገልግሎታት እውን ተሓታትነት ኣካውንታቢሊቲ እውን ክህሉ ምግባር ማለት እዩ። በዚ መሰረት ንሕና እንታይ እንታይ እዮም እቶም ፕሮግራም ዘለውና እንተኢልና፣ እዞም ዓበይቲ ፕሮግራማት ወይ ከዓ ፓኬጅ ንብሎ ወይ ሜኑ ኣለውና። ኣብ ውሽጦም ዝተፈላለዩ ዓበይቲ ነገራት ዝሓዙ እዮም። ሓደ ካብኦም እዚ ምምሕያሽ ኣገባብ ኣሰራርሓ ትካላት፣ ኣገባብ ኣሰራርሐን መንፋዕቲ መወዳእታ ወይ ጫፍ የብሉን። ቀጻሊ ኣገባብ ኣሰራርሐን ክመሓየሽን ክኽለስን ኣለዎ። ምስ ግዜ እውን ዝኸይድ ስጉም ክኸውን ንምግባር እዩ። እቲ ካልእ ናይ ምሕደራን መሪሕነት እዩ። ድሒረ እውን ክሪኦም እየ። ኣብቲ ምሕደራን መሪሕነት እውን ዓበይቲ ኣብ ውሽጡ ዝኣትዉ ንኡሳት ፕሮግራማት ብዙሓት ኣለዉ። እቲ ሳልሳይ ዓበይቲ ናይ ስልጠና መደባት ኣለውና። ናይ ትካላዊ ምዕባለ ኣለና። ናይ ምምሕያሽ ኣፍራይነት እውን ኣለና። ካብኡ እውን ናይ ኣሰልጠንቲ ስልጠና ቀጻሊ ነተን ትካላት እግሪ እግረን እንዳኸድና ንሕና ቀጻሊ ክነሰልጥነን ኣይንኽእልን። እንታይ ደኣ ንዘለዎም ብቑዓት ኣባላት መዚዝና ናይ ኣሰልጠንቲ ስልጠና ንህቦም እሞ ነብሰን ክኢለን ከም ዝኸዳ እውን ንገብር ኣብቲ ዓውዲ ናትና ማለት እዩ። ኣብ መወዳእታ ኣብ ፍሉይ ዓውድታት ዘተኮሩ ፍልይ ፍልይ ዝበሉ ስልጠናታት ድማ ንውድብ ማለት እዩ። በዚ መሰረት እታ ምሕደራን መሪሕነትን ከም ኣብነት ክኾነና ክንርኢ ተኾይንና ኣብዚ እንታይ እንታይ እዩ ዓቢ ምዃኑ ዘርኢ እቲ መሰረታውያን ኣምራት ምሕደራ ከም ዝህሉ ኣብዚ ጸቒጥና ንሰርሕ። መሰረታውያን ክእለታት ምብህሃል ኣብ ኣገልግሎትና ናይ ምብህሃል ዓቕምና፣ እቲ ምብህሃል ዝበሃል ክእለት ከዓ ዕብይ ዝበለ ኣዝዩ ኣገዳሲ እውን ስለ ዝኾነ ገለ ጻዕዳ ጣፍ ሒዙ ጾም ይሓድር፣ ገለ ድማ ዋላ ሸይጡ ተደሪሩ ይሓድር ስለ ዝኾነ እቲ ናይ ኮሚኒኬሽን ስኪል ናይተን ትካላት እውን ከም ዝዓቢ ንገብር ማለት እዩ። ከምኡ እውን ኣብ ኩነታት ኣባላት ዘተኮረ ኣገባብ መሪሕነት ዋን ፊትስ ኦል፣ ከምዚ ኣነን ንስኹምን እዚ ኣነ ቁጽሪ ጫማይ 44 እዩ። ገሌና 38 ንገብር፣ ገሌና 40 ንገብር፣ ዝተፈላለየ ዓቐን ኣለና። ምስኡ ዝኸይድ መሪሕነት እውን ምስ ክጸበካን ክገፍሓካን የብሉን። ምስ ኩነታት ኣባላትና፣ ምስ ብቕዓቶምን ምስ ደረጃ ንቕሓቶምን ምስቲ ናቶም ዓቕምን ዝኸይድ ኣገባብ መሪሕነት ዘለዎ እውን ኣለና። ባህሊ ሓበራዊ ስራሕ ኣሎ፣ ኣኻሊ መራሒ ምዃን፣ ምስ ምሕደራ ግዜ፣ እዚኦም ብምልኦም፣ እዚ ምሕደራን መሪሕነት ክንብል ከለናስ ዓቢ ፓኬጅ ምዃኑ ንምርኣይ ዝተሓስበ እዩ። እቲ ምምሕያሽ ኣገባብ ኣሰራርሓ እንተኢልና ምምርኳስ ኣሃዱታት ስራሕ፣ ኣብ ትካል ዘለዋ ኣሃዱታት ስራሕ ዝርእዮ ዓቢ ሓደ ዓቢ ራእይ ክረኣየን ክኽእል ኣለዎ። ተደሚርካ፣ ተሓጋጊዝካ፣ ተደጋጊፍካ ክትበጽሖ ዝኽእል ዓቢ ዘርኢ እቲ ኣሃዱታት ስራሕ ዋላ ስግረዳዊ ይኹና ዋላ ንኣብነት ሲ ሚኒስትራት እተን ጽላታት ናህና ክመቓቐላ ከለዋ ነቲ ስራሕ ብዝጥዕም እምበር እቲ ዝዓበየ ንዐን ዝረኣየን ሓንቲ ብልጽግቲ ወይ ከዓ ሓንቲ ምዕብልቲ ኤርትራ ትብል ንምዃን እዩ እተን ጽላታት። ኣብታ ውሽጢ ጽላት ድማ ከምኡ እተን ኣብቲ ሓንቲ ጽላት ዘለዋ ኣሃዱታት ከ ከመይ ይመራኾሳ ዝብል ድማ ኣሎ። እቲ ምምዕባል መምርሒታትን ፖሊሲታትን ስራሕ ከመይ ምስቲ ናይ መንግስቲ ኩነታት ተዛሚዱ ዝኸይድ እዚ እውን ኣሎ። ምምዕባል ስትራቴጂያዊ ውጥን ኣሎ። ምሕደራ መስርሕ ኣሎ። ምምሕያሽ ኣቀራርባ ጽፉፍ ጸብጻብ ኣሎ። ምምዕባል ምኽላስን ትካላዊ ቅርጺ ድማ ዝብል ዝሓዘ ዓብዪ ፓኬጅ ምዃኑ ንምርኣይ ኢና ማለት እዩ። ብተወሳኺ እቶም ኣብ ፍሉይ ዓውድታት ዘተኮሩ ስልጠናታት ንብሎም ካብ 10 መዓልቲ ክሳብ 30 መዓልቲ ክወስዱ ዝኽእሉ ድማ ዝተፈላለዩ ስልጠናታት ኣለውና። ካብኡ ውጥንን ምሕደራን ፕሮጀክት፣ ዝተፈላለዩ ፕሮጀክትታት ኣለውና። ነዞም ፕሮጀክትታት እዚኦም ከመይ ንውጥኖም፣ ከመይ ነመሓድሮም፣ ከመይ ነተግብሮም ዝብል ኣለና። ምሕደራ ኣጠቓቕማ ንብረት እውን፣ ንብረት ከመይ ንጥቀመሎም፣ ከመይ ነመሓድሮም ዝብል እውን ሓደ ዓብዪ ፓኬጅ ኣለና። ምሕደራ ኣጠቓቕማ ፋይናንስ ኣለና። ኣለና። እዚ ምስቶም ቀንዲ ናይቲ ዓውዲ ዘለዉ ምስ ሚኒስትሪ ፋይናንስ ተላፊንና ንገብሮ ሓደ ዓብዪ ፓኬጅ ድማ እዚ ኣለና። ኣብ ውፅኢት ዘተኮረ ሞዴል ምሕደራ እቲ ሕጂ መፂኡ ዘሎ ሽሕ ጎይኻ እንታይ ኣምፃኻ ስለ ዝኾነ ዜርካ ዜርካ ውፅኢት ዝጭበጥ ዝዕቀን ዝስፈር ውፅኢት ክህልወና ስለ ዘለዎ እዚ ሞዴል እዚ ድማ ኣለና ማለት እዩ። ካልእ ከም መቐፀልታ ኣብ ውፅኢት ዘተኮረ ምክትታል ምግምጋም። እንድሕር ደኣ ውፅኢት ዘተኮረ ሞዴል ምሕደራ ትኽተል ኮንካ ብኡ መፅር ድማ እቲ ናትካ ምክትታልን ምግምጋምን ኣብ ውፅኢት ዘተኮረ ክኸውን ክኽእል ኣለዎ። ናይ ኣሰልጠንቲ ስልጠና ከምቲ ዝበልኩ ኣለና። ምምዕባል ንድፊ ማእኸሎት ናሽን ዋኒናት ድማ እዚ ቢዝነስ ፕላን ዴቨሎፕመንት ድማ ሓደ ፓኬጅ ኣለና ማለት እዩ። ምምዕባልን ምኽላስን ስትራቴጂካዊ ውጥን ኣለና። ምግምጋም ጽላት ትግባረ መደባት ድማ ኣለና። ፕሮጀክት ክኸውን ይኽእል። እዚ ድማ ከመይ ጌርካ ኢምፓክት ናይቲ መደብ ትግምግሞ ኣለና ማለት እዩ። ብኸመይ ነማእዝኖም? ነዚኦም እቶም ቀንዲ ረቋሒታት ንሕና እቶም ስልጠናታት ነማእዝነሎም ረቋሒታት ድማ ኣለውና። እዞም ረቋሒታት እዚኦም እንታይ እዮም እንተ ኢልና በዚኦም ኢና ንሕና ነማእዝኖም። መጀመርያ ኣበይ ኢና ንሰርሕ? እቲ ኣብታ ትካል ዘሎ ኣመለኻኽታ እንታይ ይመስል? እቲ ህልው ኣመለኻኽታ ኣሎ። እቲ ብቕዓት ኣብታ ትካል ዘሎ ህልው ብቕዓት ኣሎ። እቲ ባህሊ ስራሕ ነዚኦም ምስ ረኣና ኣብቲ ኣመለኻኽታ ሓድሽ ኣመለኻኽታ ኢንተርቬንሽን ምስ ገበርናሉ ስልጠና ምስ ሃብናዮ ኣብቲ ትካል ሓድሽ ኣመለኻኽታ ከም ዝምዕብል ከም ንገብር ኢልና ንሓስብ። ካልኣይ ኣብቲ ብቕዓት ምስ ኣምጻእና ሓድሽ ክእለት ደማሪ ዝኾነ ብመሰረት ውፅኢት ናይቲ ስልጠና ሓድሽ ክእለት ከም ዝምዕብል፣ ኣብቲ ባህሊ ስራሕ ድማ ሓድሽ ኣገባብ ኣሰራርሓን ሜላን ምስቲ ዝነበረ ዝምድና ዘይሓድሮ ምስኡ ዘይፋቐር እንታይ ደኣ ሓድሽ ዝጥምት ገስጋስ ዝኾነ ንኽመጽእ ማለት እዩ። እቲ ንኽተሎ ኣገባብ ሓደ ንሕና መጀመርያ እንታይ ኢና ንገብር? ከምዚ ናይ ሓኪም ባህሪ እዩ ዘለና። ምጽእ ምስ በልካስ እንታይ ኢኻ ሓሚምካ ኢሉ ቀልጢፉ ኣሞክሲሊን ኣይበካን እዩ፣ ፓራስታሞል ኣይበካን እዩ። መጀመርያ እንታይ እዩ ዝገብር? ኦፒዲ እዩ ዝገብር። ኦፒዲ ምስ ገበረ እቲ ሕማምካ እንታይ ምስ ምዃኑ ፈሊጡ ድማ ንዑ ዝምጥን መድሃኒት። ንሕና ድማ ስልጠና ሃቡና ምስ በሉና ንሕና ይበሉ ንኺድ ነንባትካላ ኢልና ተዃባኺብና ኸድና ስልጠና ኣይንህብን ኢና። እንታይ ኢና ንገብር? ዳህሳስ ጠለባት ስልጠና ኣብ ባይታ ወሪድና ንገብር ማለት ቲኤንኤ ነካይድ። በዚ መሰረት ንሱ ምስ ኣካየድና እንታይ ንገብሮ? እቲ ስልጠና ኣብ ክልተ ኢና ንኸፍሎ። ሓደ መጀመርያ ነንባትካላ ኸድና ናይ ክልተ ሰሙን ድዩ ከከም ኣገባቡ ብመንጽር እቲ ንዑ ዝምጥን ኣዳሊና ዘለና መሰልጠን ጽሑፋትን ኣገባባትን ጌርና ኣብኡ ንቕኒ። ኣብኡ ምስ ስልጥን ምስ ቀነዩ ነቲ ኣብኡ ዝቐሰምዎ ኣብኡ ዝተዛተይሉ ኣብኡ ኣብ ትካልና መጺና ሓበሬታ ክንምልኣሉ ዝበልዎ ንክልተ ሰሙን ዝኸውን እንታይ ንገብሮም? ንቦታ ስርሖም ይምለሱ። ቀዳማይ እቲ ኣብ እምባትካላ ዝቐሰምዎ ፍልጠትን ክእለትን ምስቶም ኣብቲ ትካል ዝቐነዩ ወይ ዝተረፉ ከም ዝካፈል ይግበር፣ ሼር ከም ዝግበር ይግበር። ካልኣይ ኣብ እምባትካላ ከለዉ ሓበሬታ ጎዲልና ነይሩ እሞ ኣብ ትካልና ተመሊስና ክንምልኦ ዘለና ዝበልዎ ንዑ ይምልኡ። ሳልሳይ ዝተረፈ እንተልዩ ኣብ ግምት ዘይኣተወ ድማ ይድህስሱ። ሽዑ እንደገና ናበይ ይምለሱ? ናብ እምባትካላ። ኣብ እምባትካላ መጺኦም እቲ ዘምጽዎን ምስቲ ዝነበረን ኣወሃሂዶም ከም ዝቕነዩ ይግበር። ድሕሪ እዚ ሓደ ደረጃ ብደረጃ ድማ ኢና ንሪኦ። ሓንሳብ ምስ ወረድካ ስትሬት ዘይኮነ ስራሕ እውን ስለ ዝኾነ ስልጠና ይንብለና ንሕና። ስራሕካ እካ ትሰርሕ ኣብቲ ትካልና መጺኻ ኣብ ትካልካ ዘለዉ ጸገማትን ሃጓፋትን ኣለሊኻ ስርሖም ከም ዝሰርሑ ስለ ዝኾነ ደረጃ ብደረጃ ንገብሮ። ኣብ ኢርኮ ቅንዩ ንትካል ይምለሱ፣ ኣብ ትካል መጺኦም ንኢርኮ ይምለሱ፣ ካብ ኢርኮ ንትካል ይምለሱ ጌርና ደረጃ ብደረጃ። ንሕና ነተኩረሉ ፍሉጥ እዩ፣ ኣብ ምሕደራን መሪሕነትን ኢና ነተኩር። ንሱ እዩ እቲ ዓውድና። ካልኣይ ሙሉእ ተሳትፎ ኣባላት ትካል ንጠልብ። ዋላ ተመሚዮም ፍርቂ ትካል እንተወሪዶም እቲ ብደረጃ ንሕዞ ዘለና እቶም ኣብታ ስልጠና ወሪዶም ዝነበሩ ዝቐሰምዎ ፍልጠት ዝቐሰምዎ ክእለት ኩሉ ዝተመኮርዎን ዝተምሃርዎን ናብቶም ዝተረፉ ኣባላት ትካል ከም ዝሰርጽን ከም ዝካፈልን ብምግባር ትካል ብምልእታ ከም ትሳተፍ ንገብር ማለት እዩ። ሓደ ንሕና ኣብ ውልቀ ሰባት ኣይነተኩርና። ሓደ ካብ ሚኒስትሪ ሕርሻ ካብ ዕዮ ካብ ገለ ኢልካ ኣምጺኻ ኣላቒብካ ኣብ ውልቀ ሰባት ዘይኮንና ትካል ከም ትካል ኢና ንሕና ነተኩር። ኣተኩሮና ኣብታ ትካል እዩ። ኣብታ ትካል ከኣ እቶም ውልቀ ሰባት ኣለዉ። ስለዚ እሱ ኸውን ማለት እዩ። ኣብ መወዳእታ ኣብ ጽላት ዘተኮረ እዩ። ንሕና ነታ ጽላት ብምልእታ ኢና ንጥምታ። ኩለን ኣካላት ናይታ ጽላት ከም ዝሳተፋን ከም ዝካተታን ብምግባር ብምልኣት እታ ትካል ከም ትረአ ድማ ንገብር ማለት እዩ። ንሕና ንጥቀመሉ ኣገባብ ኦፍ ኮርስ ሞጁላር ዝኾነ እዩ። ከምዚ ኣቐዲሙ ታደሰ ክገልጾ ጸኒሑ ሞጁላር እዩ እቲ ናህና። ንእስ ዝበለ ምስ ኩነታት ስራሕ ናይታ ትካል ዝተሓሓዝ ሞጁላር እዩ። ካልእ ኣሳታፊ ኢና ንገብሮ። እቲ ተመክሮን ፍልጠትን ናይቶም ሰልጠንቲ ማእከል ዝገበረ እዩ። ኣብቶም ሰልጠንቲ ወይ ከኣ ኣብቶም ተሳተፍቲ ዝኣክል ተመክሮን ፍልጠትን ስለ ዘሎ ንሕና ፋሲሊቴት ንገብሮ ወይ ፋሲሊቴት ንገብሮ ነሳስዮ ማለት እዩ። ሳልሳይ ደረጃ ንሕና ሓደ ሰብ እውን ኣይኮነን ፋሲሊቴት ዝገብር፣ ተመላሊእና ተደጋጊፍና ደጋጊፍናዮም እውን እናኸቲትና፣ እቲ ሓደ ዘይረኣየ፣ እቲ ሓደ ተመላላኢ ዝኾነ ኣገባብ እውን ነብል። ኩሎም ኣብነታት ምስታ ትካል ዝተኣሳሰሩ፣ ምስቲ ኣገባብ ኣሰራርሓ ናይታ ትካል ዝተኣሳሰር ኮይኑ፣ ብኡ ይስነ ውልቃውን ጉጅላውን ስራሕ ኣሎ። እዚ ውልቃውን ጉጅላውን ስራሕ ድማ ብዘተ በሲሉ፣ ብጸብጻብ ተዳልዩ ነታ ትካል ከም ዝሕግዛ ይግበር ማለት እዩ። ብቪድዮ እተሰነየ ሓደ ሓደ እውን ኣብነታዊ ዝኾነ ነገራት ወይ ኬዝስ እውን ነካትት ኢና ማለት እዩ። ኣብዚ ናይ ዝሓለፈ ዓመት እንታይ እዩ ነይሩ ዕላማና ተኢልና፣ ሓደ ምሕያል ብቕዓት መሪሕነትን ምሕደራን ዝብል ሓደ ዕላማ ሒዝና ተበጊስና። ምሕያል ብቕዓት ኣብ ውፅኢት ዘተኮረ ሞዴል እውን ነይርና። ምምሕያሽ ምሕደራ ኣጠቓቕማ ፋይናንስ ዝብል ዕላማ ነይርና። ምሕያል ብቕዓት ውጥንን ምሕደራን ፕሮጀክት ነይርና። ምሕያል ስልጠና ናይ ምሃብ ብቕዓት ኣሰልጠንቲ ነይርና። ምምሕያሽ ብቕዓት ምሕደራ ዓቕሚ ሰብ ትካል ድማ ነይርና። በዚ መሰረት ንሕና ኣብ 2022 ኣብዚኦም ኣተኲርና ስልጠና ሂብና። ሓደ ምሕደራ ዓቕሚ ሰብ ዝብል ነይርና። ኣብ ውፅኢት ዘተኮረ ሞዴል ምሕደራ፣ ምስ ምሕደራ ፋይናንስ፣ ምሕደራ ውጥን ፕሮጀክት፣ ምሕደራ መሪሕነት ምሕደራ ናይ ኣሰልጠንቲ ስልጠና ሂብና። ንመን ሂብኩም ኣብ ዝብል፣ ቀዳማይ ንምሕደራ ዓቕሚ ሰብ ሚኒስትሪ ዕዮን ማሕበራዊ ድሕነትን፣ ምሕደራ ፋይናንስ ሚኒስትሪ ዕዮን ማሕበራዊ ድሕነትን ዓዲ ሃሎ ዞባ ደቡባዊ ቀይሕ ባሕሪ፣ ኣብ ውፅኢት ዘተኮረ ሞዴል ምሕደራ ሚኒስትሪ ዕዮን ማሕበራዊ ድሕነትን፣ ውጥን ምሕደራ ፕሮጀክት ምውሃድ ጸጋታት ዓዲ ሃሎ፣ መሪሕነትን ምሕደራ ዞባ ደቡባዊ ቀይሕ ባሕርን ኩለን ኣብቲ ዞባ ዝርከባ ኣካላት ሚኒስትርታትን ማሕበራትን ዘካተተ ንንውሕ ዝበለ ድማ ነዚኦም ሂብና። ፕላስ ንቤት ጽሕፈት ጠቕላላ ኦዲተር ናይ ኣሰልጠንቲ ስልጠና ድማ ንሚኒስትሪ ዕዮን ማሕበራዊ ድሕነትን ሂብናዮም ማለት እዩ። ብመንጽር እቲ ካብቲ ገምጋም ኣብ ነፍሲ ወከፍ ንሕና እነካይዶ ስልጠና፣ ድሕሪ ስልጠና ገምጋም ነካይድ ኢና። ሓደ ሺት ንዝርግሕ እሞ ከመይ ነይሩ እቲ ስልጠና ገምጋም ንገብር፣ ንዑ ድማ ኮንሶሊዴት ጌርና ጸብጻብ ነዳልዎ ኢና። በዚ መሰረት ሓደ እቲ ካብቲ እቶም ሰልጠንቲ ተመሲጦም ቀጻሊ ዝጠቕስዎ እቲ ምቹእነት ናይቲ ቦታ ስልጠና እዩ። ብሕትው ዝበለ እዩ፣ ካብ ማሕበራዊ ጉዳያት ክሊሙ ኢልካ ኩሉ እንትንኡ ኣብኡ ሱባኤ ክትኣቱን ጽሙድ ክትከውን ዝገብር ጽቡቕ ክስምዓካ እቲ ቦታ እዩ። ካልእ ኣሳታፊ ኣገባብ ስልጠና። ንሕና ናይ መምህርን ተምሃራይን ኣይኮነን። ብቐንዱ ኣብቲ ተመክሮን ፍልጠትን ናይቶም ሰልጠንቲ ዝተመርኮሰ ንኽገልጹን ንኽመያየጡን ተመክሮ ክለዋወጡን ዕድል ዝፈጥር ምዃኑ ካብቲ ዘድንቕዎ እዩ። ካልእ ምምልላእን ባህሊ ሓበራዊ ስራሕን ብሓደ ፋሲሊቴተር ኣይኮነን ናህና ዝኸይድ። ተወሓደ ክልተ ተበዝሐ ሰለስተ ብሓንሳእ ይኾኑ እሞ ከካብ ተመክሮኦም እንዳመልኡ እንዳሳሰዩ ይኸዱ። ካልእ እቲ ናውቲ ስልጠና ሞጁላር እዩ ናህና። ሕጽር ዝበለ እሞ ድማ ምስቲ ስራሕ ዝዛመድ ኮይኑ እዩ ዝዳሎ ማለት እዩ። ካልእ ተመክሮ ንኽለዋወጥ ዕድል ዝፈጥር እዩ። ካብ ዝተፈላለየ ኣካላት ናይታ ትካል ዝመጹ ዝተፈላለየ ተመክሮ፣ ዝተፈላለየ ፍልጠት፣ ከምዚ ሕብረይ ንሕብርኹም ዝተፈላለየ ዘሎ ከምኡ ዓይነት ተመክሮ፣ ሞዛይክ ዝኾነ ፍልጠትን ክእለትን ዘለዎም ሰባት ይመጹ እሞ ኣብ ሓድሕዶም ሓበሬታ ክለዋወጡ፣ ተመክሮ ክለዋወጡ ስለ ዝገብር፣ እዚ ድማ ሓደ ካብቲ ዝጠቕስዎ እዩ። እቲ ንዓና ዝገጥመና ብድሆታት ድማ ቀንዲ እቲ መሰልጠኒ ክፍልታትን እቲ መንበሪ ክፍልታትን መሰረታዊ ጽገና ዘድልዮ እዩ። ጽገና የድልዮ እዩ። ነዊሕ ስለ ዝገበረ፣ ስለ ዘይተጸገነ፣ ካብቲ ብተደጋጋሚ ነብዙ። ካልእ እቲ ሕጽረት ቀረብ፣ ንሕና ምንጪ ማይ ኣለና ኣብ እምባትካላ። ነገር ግን እተኡ ዘሎ ማይ ብተዛማዲ ጽሩይ ኢልካ ጨዋም እዩ፣ ሕፍስ ዝበለ እዩ፣ ካልእ ካልእ እውን ስለ ዘሎ፣ እዚ ካብቲ እቶም ተሳተፍትና ቀጻሊ ካብ ኣስመራ ማይ ኣምጺኻ ይሓይሽ ዝብልዎ እዩ። ድማ እቲ ማይ ክተምጾ ድማ ኣብዚ ብዙሕ መስርሕ ዝሓልፍ እዩ፣ ብቐሊሉ ክተምጾ ትረኽቦ ኣይኮነን። እዚ ኣሎ ዘይምህላው መዘናግዒ ማእከላት ይብሉና እዮም፣ ከም ኩዕሶ መርበብ፣ ኩዕሶ ሰኪዐትን ናይ ገዛ ቴኒስን ዝመስል ድማ ይብሉና። ብሕጂ መደብ ሒዝና ክንሰርሓሉ ምቁራጽ ኤሌክትሪክ ኣብ ኩልና ዘሎ እዩ። እዚ ኢንተራፕት ስታንድ ባይ ጀነሬተር ክግበር ኣለዎ ዝብል ሓበሬታ ነይርና። ድሩት ተሳትፎ ደቂ ኣንስትዮ፣ ንሕና ኣብ ነፍሲ ወከፍ ደብዳቤና ተሳትፎ ደቂ ኣንስትዮ ብዝተኻእለ መጠን እንተኾነ ማዕረ ካብኡ ተረፈ ብዝሕ ዝበለ ክኸውን ኣለዎ ኢና ንብል። ትካላትና ግን እዚ ክሳብ ሕጂ ብዘይካ ሚኒስትሪ ዕዮ ሕጂ እንዳደፍኡ እቲ ቁጽሪ ተሳተፍቲ ደቂ ኣንስትዮ ሓፍ ኣቢሎሞ እምበር ተሳትፎ ደቂ ኣንስትዮ ይውሕደና እዩ ዝብል ማለት እዩ። ኣብ 2023 እንታይ ክግበር እዩ ዝብል ንሕና ሸሞንተ ዝኸውን ትካላት ኣገልግሎት ክንህብ መደብ ኣለና። ክሳብ ሕጂ ወግዓዊ ዝኾነ ኣቕሪበን ዘለዋ ዞባ ማእከል ኣብዚ ዓመት እዚ ስፍሕ ዝበለ ስልጠናታት ምስኦም ክንጽመድ ድሮ ውዕል ኣቲና ኣለና። ዞባ ደቡባዊ ቀይሕ ባሕሪ ናይ ኣሰልጠንቲ ስልጠና ዝብል ኣብዚ ወርሒ መጋቢት ወይ ሚያዝያ ዝወሃብ ኣለና። ክፍሊ ኢሚግሬሽንን ዜግነትን ቅድሚ ሕጂ ቅድሚ ኮሮና ንክልተ ንኣርባዕተ ተኸታተልቲ ስፍሕ ዝበለ ስልጠና ጀሚርና ነርና። ኮይኑ ግን ክልተ ምስ ሃብና ክልተ ብሰንኪ ብሰንኪ እቲ ናይ ለበዳ ኮሮና ቫይረስ ዝተወንዘፉ ነይሮም። እሶም ክንምልእ ኢልና ኣብ መደብና ኣእቲናዮም ኣለና። ሚኒስትሪ ዕዮን ማሕበራዊ ድሕነትን ኣፈናዊ ዝኾነ ኣብዚ ዓመት እዚ ስልጠና ከእትዉ ምዃኖም፣ ቤት ጽሕፈት ጠቕላሊ ኦዲተር ድማ ከምኡ ናይ ኣፈናዊ ሕቶታት ቀሪቡ ኣሎ። ክሳብ ሕጂ ከባቢ ሓሙሽተ ዝኾኑ ኣብ መደብና ኣትዮም ኣለዉ። ብሕጂ እውን ወይ ሰለስተን ልዕሊኡ ንእስ ንእስ ዝበለ ወሲኽካ ከባቢ ሸሞንተ ኣብዚ 2023 ስልጠና ክንህብ መደብ ኣለና። ስለ ዝሰማዕኹምኒ የቐንየለይ። Thank you።